ሰላም ሰላም ናይ ዩቱብ ቻናል ተኸታተልቲ ከመይ ኢኹም? ደህና ዲኹም? ኣለኹ ኣነ ይመስገን ደህና እየ። ሰላም ዘለኹዎ ሰላም ክትብሉ ናይ ኩሉ ግዜ ተምኒተይን ጸሎተይን እዩ። ሎማዓልቲ ኸ ብሓድሽ ቪድዮ ሒዘልኩም መፅአ እኒአኹ። ቅድሚ ናብታ ቪድዮ ምባልኩም ላይክ፣ ሸር፣ ሳብስክራይብ እንዳገበርኩም ብብርታዕኹም ኣይፈልየኒ ክብራት ኣሕዋተይ ስለ እትገብሩልይ ሓገዝን ምብርታዕን ካብ ልቢ እየ ዘመስግን። እሹም ሎማዓልቲ ሒዘልኩም መፅአ እኒአኹ። ሓንቲ ዘንበብክዋ ፅሕፍቲ ብጣዕሚ መሃሪት ኮይና ዝተርአየትኒ ንዓኻትኩም ክትምህረኩም እያ ኢለ ሒዘያ መፅአ እኒአኹ። ናብኣ ከብለኩም እየ። ካብ መጀመርያ ክሳብ መጨረሻ ሰሚዕኹም ርእይትኩም ኣብ ኮመንት ፀሓፉ ኢኹም ተምሂራትኩም ማለት እዩ ንገሩኒ ኢኹም። እቲ ትዕቢተኛ ነስሪ ኖኽ ቅድሚ ዘመን ኣብ ሓደ ኣዝዩ ነዊሕን ኣንቃዕሪኻ ክትሪኦ ዘፍርሕን ከውሒ ሓደ ኖኽ ዝስሙ ብርቱዕ ግርማ ዝተናፀፈስ ነስሪ ይነብር ነበረ። ኖኽ ብሓይሉ ብቅልጥፍኡ ከምኡ እውን በቲ ካብ ሰማይ ነታ ኣብ ታሕቲ ዘላ ዓለም ዝዕዘበሉ በረኻ ኣባረርኡ ኣዝዩ ይጀሃር ይዕበን ነበረ። ካባይ ዝበልፅ ካባይ ዝቕልጥፍ እውን ካባይ ዝለዓለ በራሪ ኣብዚ ዓለም የልቦን እናበለ ወትሩ ኣብ ውሽጡ ይሓስብ። ሓንሳብ ድማ ንኽልኦት እንስሳታት ብንዕቐት ይነግሮም ነበረ። ሓደ መዓልቲ ኖኽ ከም ኣመሉ ላዕሊ ክበርር ከሎ ንሓደ ህዊ ዝስሙ ሓርገፅ ቀስ ኢሉ ኣብ ገምገም ሩባ ክንቀሳቐስ ረአዮ። ኖኽ ፍሽኽ እናበለ ንታሕቲ ወሪዱ እሞ ኣብ ጥቕኡ ዓለበ። ሰላም ህዊ ከመይ ኣለኻ ኣታ ዝግተኛ ፍጥረት በሎ። ኖኽ ብዓውታ ድምፂ ብትዕቢት መሊኡ ቀፂሉ እንታይ እዩ እዚ ኣካይዳኻ ዝደኸምካ ክትመስል ገፈፍ ትብል ዘለኻ? ኣነ ብሓንሳብ ክንዲ ሽሕ እፅፊ ናትካ ንዓለም ይዞራን የስተማቕራን እንተ ንስኻ ግን ዘረብኡ እንጠልጢሉ ገደፎ። ህዊ ነቲ ነስሪ ካብ ታሕቲ ሸኾንኡ ቀስ ኣቢሉ ተሞ ከምዚ ድማ በሎ። ኣታ ኖኽ ፍጥነት ሓይልን ኩሉ ነገር ኣይኮነን። ሓንሳብ ትዕግስትን ጥንቃቐን ምግባር ዋጋ ኣለዎ በሎ። ኖኽ እዚ ምስ ሰምዐ ብንዕቐት ሳዕስዐ። ትዕቢትን ጥንቃቐን ከም ንዓኻ ዝበለ ደኸማት እምበር ንዓይ ንንጉስ ሰማያት ኣየድልየንን እዩ በሎ እሞ ብሓይሉ ንከንፉ ገፍገፍ ኣቢሉ ክላ ግዳ ክገድፈካ ኣይሰኣነና በሎ ብምባል ነቲ ሓርገፅ ኣብ ታሕቲ ገዲፍዎ ንሰማይ ብፍጥነት በረረ። ኣዋርሕ ሓሊፉ ሓጋይ ብርቱዕ ንፋስን ዝናብን ዝመልኦ ክረምቲ ተተክአ። ሓደ መዓልቲ ዘይተለመደ ብርቱዕ ሃባብሎ ተለዓለ። ደመናታትን ጸለሙ። ነጎዳ ክዕዝም ጀመረ። ኣይሁ ማይ ብቅጽበት ካብ ሰማይ ዘነበ። ኣዕዋፍን ካልኦት እንስሳታትን ካብቲ ብርቱዕ ዝናብ ንምዕቃል መሞቂአንን መዕቀሊአን ክሕዛ ጀመራ። ኖኽ ግና ብትዕቢቱ ተደሪኹ ንፋስን ማይን ንዓይ ካብ ምብራረይ ክክልክሉኒ ኣይኽእሉን ብምባል ንህባብሎ ክስጥሞ ኣይኽእልን ኢሉ ብትዕቢቱ መዕቀሊ ክእልሽ ኣይጀመረን። ስቕ ኢሉ ደኣ ይበርር ነበረ። ኣነ ላዕሊ ደመና እየ ዝበርር ስለዚ ካብ
ጉዕዘይ ከሰናኽለኒ ዝኽእል ዓቕሚ የልቦን። ግና እቲ ንፋስ ካብቲ ኖኽ ዝገመቶ ንላዕሊ ኣዝዩ ሓያል ነበረ። ኣኽናፉ ብሓይሊ ክወዛወዝ ኣንፈቱ ክቋጻጸር ኣይከኣለን። እቲ ብርቱዕ ዝናብ ንዓይኑ ሸፈኖ። እቲ ሓደ እዋን ብሉጽ ኣረኣእያ ዝነበረ ነስሪ ሕጂ ሃንደበት በቲ ኩነታት ዓይኑ ስውር ኮነ። ንየማን ንጸጋም ማዛን ኣንፈቱ ጠፍኦ። ኣብ መወዳእታ ብሓይሊ ሃባብሎ ተሳዒሩ ምስ ሓደ ዓቢ ኦም ተላገበ። ብኡ ንብኡ ከኣ ከንፈሩ ተሰበረ። ኣብ ምድሪ ኣብ ትሕቲ እቲ ዝወቅዕ ዝነበረ ሃባብሎ ተደፊኡ ወደቐ። ቃንዛ ፍርሕን ጣዕሳን ወረሮ። እቲ ኩሉ ትዕቢትን ግርምኡን ሸቡ በኒኑ ተረፈ። እቲ ሃባብሎ ምስ ሃድአ ኖኽ በቲ ዝወረዶ ማህ ዘይቲ ክበርር ስለ ዘይኽእል ጐሰስ እናበለ ናብቲ እቲ ሓርገጽ ዝነበሮ ዓቢ ከውሒ ኣምርሐ። ነቲ ሓርገጽ ማለት ህዊ ካብቲ ትዕቀበሉ ዝነበረ ዓቢ ከውሒ ክወጽእ ኣማዕድዩ ረኣየ። ህዊ በዚ ገለ ጸገም ነቲ ዝጐድኦ ነስሪ ቀረቦ። ኣታ ኖኽ ከመይ ኣለኻ በሎ እሞ ህዊ ብህዱእ ድምጺ። ኖኽ ብተግባሩ ሓፊሩ ዓይኑ ንታሕቲ ኣድነነ። ተጋጊየ ህዊ ሓወይ በሎ ብዝተሰበረ ድምጺ። ትዕቢተይ ዓይነይ ኣዕዊሩኒ። ንምክርኻ ሰሚዐ መዕቆቢ ደልየ እንተ ዝኸውን ነይረ እዚ መዓት ኣይመወረደንን ነይሩ። ሓይልን ፍጥነተይን ጥራይ ንሃባብሎ ከም ዘይክእል ሕጂ ተረዲኡኒ። ህዊ ቀስ ኢሉ ንቕንቕ። ህይወት በርትዕ ትምህርቲ ትህብ እያ። ኖኽ ትዕቢት ንውድቀት መርሚሩ ትሕትና ግና ንክብርትን ነጠብጣብን መገዲ ተኸፈተሉ። እቲ ናብ ላዕሊ ዝድይብ ነቲ ናብ ታሕቲ ዝወድቕ ከስተዋዕለሉ ይግባእ። ካብቲ መዓልቲ እቲኣ ንድሓር ኖኽ ብህይወት እኳ እንተተረፈ ከም ቀደሙ ክብል ኣይከኣለን። ግና ካብቲ ዝኸበደ ውድቀት ዝዓበየ ትምህርቲ ተመሃረ። ሓይሊ ብቕዓት እናፈለጠ ንኻልኦት ፍጥረታት ብኽብሪ ክርኢ ከሰምዕን ጀመረ። ትዕቢት ክንደይ ሓደገኛ ምዃኑ ትሕትና ድማ ክንደይ ኣገደስቲ ምዃኖም ብተመክሮ ፈለጠ። ሽምበኣር እዛ ጽሕፍቲ እዚኣ ትመስል። ክቡራት ኣሕዋተይ ኖኽ ክንደይናይ ብሓይሉ ከም ዝተኣማመን ትዕቢተኛ ትዕቢት ኣነ ሓያል እየ መን ከየውድቐኒ ልብል ዝነበረ ብሓይሉ ዝተኣማመን ዝነበረ ክልተ ኣዒንቱ ስኢኑ ማለት እዩ። ምኽርና ሰብ ኣይሰምዕ ዝነበረ ማለት እዩ። እና ክቡራት ኣሕዋተይ እዛ ዛንታ እዛ ጽሕፍቲ እዚኣ ትመስል። ተማሂርኩምላ ክትኮኑ ተስፋ ይገብር። ንሕና ከዓኒ ሰብ ምኽሪ ሰብ ንስማዕ። ትዕቢተኛታት ኣነ ልመልከኒ የብለይ ኣነ ዝብለኒ የብለይ ኣይንበል። ኣብ እናባይ ብዙሕ ኣዕርያ ኣሸምደድክዋን ኣንጠብጢበ ክኾን ይኽእል እያ። ብዝተረፈ እዚኣ ትመስል ምሂራትኩም ክትከውን ተስፋ ይገብር። ክቡራት ኣሕዋተይ ኣብዚ ዘለኹም ሰላም ፍቕሪ ቅሳነት ይምነየልኩም። ባይ ባይ።